ዋጋ መኪና ኣብ ካናዳ 6,999። ዋጋ እዚ ሕጂ ኣነፃፂርካ ክትሪኦ ከለኻ ዕፅፊ እያ ትሽየጥ። ብዶላር እየ ዝነግረኩም ዘለኹ። እዚኣ ትሪእዋ ዘለኹም ፃዕዳ ቶዮታ ኣላ ኣብዚ 10,000 እንድሕር ኮይና፣ 7,000 ከም ዝኾነ ብዩኤስ ዶላር 7,000 ትሽየጥ ኣላ ማለት እዩ። ቼቨሮሌት 2016 ቀረባ እያ እዚኣ እውን። ስለዚ ዋጋኣ ከዓ ከም ትሪእዎ ዘለኹም። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና፣ ኣብ ሰሙን ሓንቲ ሓንቲ ግዜ ኣብ ካናዳ ዝረኣኽዎ ወይ ከዓ ኣገራሚ ዝበልክዎ ነገራት ከቕርበልኩም ክፍትን እየ። ስለዚ ሎማዓንቲ ብዛዕባ መኪና፣ ዋጋ መኪና ኣብ ካናዳ ኢና ክንርኢ ማለት እዩ። እዚ ከዓ ኣገራሚ ገይረ ዝረኸብክዎ፣ ምክንያቱ ኣብ ኣፍሪቃ ንሪኦ ዋጋን ኣብዚ ዓድን ብጣዕሚ ዝተፈላለየ ምዃኑ ስለ ዝረኣኹ እየ ማለት እዩ። ኣብ ኣፍሪቃ ክሽየጥ ከሎ ብዙሕ ዕፅፍታት እዩ ዝሽየጥ። ልክዕ ከም ሓዳሽ መኪና ኣብዚ ዓዲ ትሽየጥ ከምኡ እየን ዝሽየጣ። ስለዚ ሎማዓንቲ ኣብ ካናዳ መኪና፣ ዩዝድ መኪና፣ ዩዝድ ኢና ክንርኢ፣ ኣብ ኔክስት ሓደሽቲ ክንርኢ ኢና። ዩዝድ መኪና ክንደይ ትሽየጥ ትብል ክንርኢ ኢና ማለት እዩ። ከም ትሪእዎ ዘለኹም ኣብዚ ጥቓይ እዘን ብሙለን ትሪእዎን ዘለኹም ዩዝድ መኪና እየን። ዩዝድ መኪና እየን ኩለን ከዓኒ ክንደይ ክንደይ ዋገአን፣ ኢቭን ኣብዚ ትሪእዋ ዘለኹም ብሙለን እዚአን ዩዝድ መኪና እየን። ስለዚ ክንደይ ክንደይ ዋገአን ዝብል ክንርኢ ኢና ማለት እዩ። ሳብ መወዳእታ ምሳይ ጽንሑ። ሓደሽቲ እንድሕር ኮይንኩም ሳብስክራይብ ግበሩ፣ ላይክ ምግባር ኣይትረስዑ። Let's go። ስለዚ መጀመርያ ንሪኣ እዛ ትሪእዋ ዘለኹም መኪና እያ። በዛ ቅድሚት ዘላ ንጀምር። ደገኣ ከም ትሪእዎ ዘለኹም እዚኣ ትመስል። ደገኣ ከም ትመስል ሚትሱቢሽ መኪና እያ። ስለዚ እዛ መኪና እዚኣ ክንደይ ዋጋኣ፣ መዓስ ተሰሪሓ፣ ክንደይ ኪሎ ሜተር ከይዳ፣ ምክንያቱ እቲ ቀንዲ ወሳኒ ሓንቲ መኪና ንክትገዝእ ክንደይ ኪሎ ሜተር ከይዳ ወሳኒ እዩ። ከምኡውን መዓስ ተሰሪሓ ከዓ ወሳኒ እዩ። ክንደይ ኪሎ ሜተር ከይዳ ከዓ፣ ክንደይ ተጓዒዛ ከዓ ወሳኒ እዩ። ሓንቲ መኪና ክትሓስር ክትከብር ዝገብራ ማለት እዩ። ስለዚ ኢንፎርሜሽን ኣብዚ ቅድሚት ፅሒፎም ኣለዉ። ከም ትሪእዎ ዘለኹም ሙሉእ ኢንፎርሜሽን ከም ትሪእዎ ዘለኹም ቬሂክል ኢንፎርሜሽን ኢሎም ፅሒፎምሉ ኣለዉ። ማዕፆኣ ድዩ ካልእ ካልእ ብምሉእ ዝምልከት ፅሒፎምሉ ኣለዉ። ክንደይ ኪሎ ሜተር ከይዳ ዝብል ከዓ ኣብ ላዕሊ ኣሎ። 2017 ሚትሱቢሽ እያ ትብል ዘላ። ስለዚ 2017 ተሰሪሓ 137,656 ኪሎ ሜተር ከዓ ተጓዒዛ ብለና ኣሎ ማለት እዩ። ስለዚ ነዊሕ ተጓዒዛ እያ። ስለዚ ዋጋኣ ከዓ ከም ትሪእዎ ዘለኹም 11,900 ንብል ኣሎ። 11,900 እያ ዋጋ እዚኣ ማለት እዩ። ዋጋ እዚ ሕጂ ምስ ናይ ኢትዮጵያ ኣነፃፂርካ ክትሪኦ ከለኻ ዩዝድ እዛ መኪና እዚኣ ከምዛ ዘለታ እንድሕር መፅያ ዕፅፊ እያ ትሽየጥ። ብዶላር እየ ዝነግረኩም ዘለኹ። ብዶላር ዕፅፊ እያ ትሽየጥ። ክሳብ 22,000 ትሽየጥ እያ ማለት እዩ። እዚ ግን ሓደ ነገር ክትርድእዎ ዘለኩም ብካናዳን ዶላር እየ ዝብለኩም ዘለኹ። ካናዳን ዶላር ማለት ከዓኒ ኣይ ቲንክ 70 ዩኤስ ዶላር እያ 100 ካናዳን ዶላር። ስለዚ ካብቲ ዝብለኩም ዘለኹ 30 ፐርሰንት ክትቅንሱ ኣለኩም ዩኤስ ዶላር እንድሕር ኮይኑ ማለት እዩ። ብዩኤስ ዶላር ክትዛረቡ ወይ ካብ ብኡ ክትግምትዎ እንድሕር ደሊኹም 30 ፐርሰንት ቀንስሉ ማለት እዩ። ሕጂ ንኣብነት 10,000 እንድሕር ኮይና፣ 7,000 ከም ዝኾነ ብዩኤስ ዶላር 7,000 ትሽየጥ ኣላ ማለት እዩ። ስለዚ ብኡ ገሚትካ ኣዝዩ ትሑት ምዃኑ ክትርድእዎ ኣለኩም ማለት እዩ። ካልኣይቲ ፎርድ ኣብዚኣ ዘላ፣ እዚኣ ትሪእዋ ዘለኹም ፎርድ እያ። ደጋዊ ትርኢቱ መብዛሕትኡ ዝኾነ ነገር የብሉን። ብዙሕ ዝተሰብረ ገለመለ ገለ የብሉን። ስለዚ እዛ ትሪእዋ ዘለኹም ከዓኒ ዋጋኣ ክንደይ እዩ? 2017 ፎርድ እያ። ኪሎ ሜተር ከዓ 59፣ እዚኣ ሕጂ ዝሓሸት እያ። 59,277 ኪሎ ሜተር እያ ከይዳ ዘላ ማለት እዩ። ዋጋኣ ከዓኒ 11,850። ኪያ እዛ ትሪእዋ ዘለኹም እውን ዝተፈላለያ መኪናታት ኣለዋ። ዝሓሸት ዝበልናያ ክንርኢ ማለት እዩ። እዚኣ ትሪእዋ ዘለኹም ሆንዳ ኣክቹዋሊ ተፃሕፋን ዘሎ እዚኣ። ሶ ቮልክስዋገን ኣላ ኣብዚ። እዛ ቀያሕ ትሪእዋ ዘለኹም። ሶ እዛ ትሪእዋ ዘለኹም ቮልክስዋገን ናይዚኣ ኸ ዝገርም ዋጋ እዩ፣ ግን ዝተሰርሐትሉ ወሳኒ እዩ። 2012 ቮልክስዋገን 2017፣ 2012 ተሰሪሓ፣ ዝኸደቶ ኪሎ ሜተር ከዓ 182,000 ማለት እዩ። 182,379 ኪሎ ሜተር ተጓዒዛ ኣላ ማለት እዩ። ዋጋኣ ከም ትሪእዎ ዘለኹም 6,999፣ 7,000 በልዎ ማለት እዩ። እዛ ትሪእዋ ዘለኹም መኪና 7,000። ካልእ ቶዮታ ንትፈትዎ ከዓ እዚኣ ትሪእዋ ዘለኹም ፃዕዳ ቶዮታ ኣላ ኣብዚ። ዋጋኣ 2020። እዚኣ ናይ ቀረባ ካብተን ዝረኣናየን ኣብ ቀረባ ዝተሰርሐት እዚኣ እያ መስለኒ። ካብዘን ኩለን ዝረኣናየን 2020 ቶዮታ ኮሮላ 97,178 ኪሎ ሜትር ተጓዒዛ ዘላ ማለት እዩ። ካብተን ዝረኣናየን ዝወሓደ ኪሎ ሜትር ዝኸደት፣ ከምኡውን ብዓመተ ምህረት እውን እታ ኣብ ቀረባ እዋን ተሰርሐት እዚኣ እያ ማለት እዩ። ዋጋ ክንደይ እያ? 19,999፣ 20,000 በልዎ። 20,000 እያ ዋጋኣ ማለት እዩ። ስለዚ እዚኣ ካብተን ዝረኣናየን ኣብ ቀረባ እዋን ተሰርሐት ቶዮታ እያ ማለት እዩ። ብደገኣ ወላ ሓደ ነገር የብላን። እንትርፎ ርስሓት ካልእ ወላ ሓደ ነገር የብላን ማለት እዩ። This one ኒሳን ትብል ኣላ እዚኣ ኸዓ። እዛ ትሪእዋ ዘለኹም ኒሳን 2011 እያ ተሰሪሓ። And then 259,287 ኪሎ ሜትር ተጓዒዛ፣ ነዊሕ እያ ተጓዒዛ። ስለዚ ብኡ መንፅር ከዓ ዋጋ ይቕንስ ማለት እዩ። ዋጋ ከዓ ከም ትሪእዎ ዘለኹም 6,999። ስለዚ ልክዕ ከምታ ናይቲ እያ ማለት እዩ። ካልእ ኢንፎርሜሽን ካብ ዘሎ ማለት እዩ። ስለዚ ምስ ናይ ኣዲስ ኣበባ እዩ ዘወዳድሮ ዘለኹ እምበር ብዙሕ ዝሓዝወን እየን ማለት እዩ። ብዙሕ ነዊሕ ግዜ ምስኦም ዝሓዝወን እየን ገሊአን። መብዛሕትአን ከም ዝረኣኽዎ ካብ 11,000 ንታሕቲ እየን ማለት እዩ። ከም ትሪእዎ ዘለኹም እዚኣ ፎርድ ኣላ፣ እዚኣ እውን ቮልክስዋገን ኣላ። እዚኣ ትሪእዎ ኣለኹም ሕጂ ቮልክስዋገን 2009፣ ነዊሕ ገይራ ካብ ትስራሕ 2009፣ ኪሎ ሜትር ዝኸደቶ ከዓኒ 183,029 ኪሎ ሜትር ተጓዒዛ ኣላ። ዋጋኣ ከዓ 7,850 እያ ዋጋኣ ማለት እዩ። እዛ ትሪእዋ ዘለኹም መኪና 7,850 እያ ዋጋኣ ማለት እዩ። ኣብዚ ጥቓና ዘላ ከዓ ፎርድ ኣላ። እዛ ትሪእዋ ዘለኹም ፎርድ ከዓኒ ብደጊኡ ዳርጋ ሓድሽ እዩ ዝመስል፣ ምኽንያቱ መብዛሕትኡ ብደገ ኣይእርጉን እዮም እዞም ዓዲ መስለኒ። ብደጊኡ ዳርጋ ኩሉ ሓድሽ እዩ። ሶ እዛ ትሪእዋ ዘለኹም ከዓኒ 8,999 እዩ፣ 9,000 ዋጋ፣ 9,000 በልዎ። 2013 እያ ተሰሪሓ፣ 190,047 ኪሎ ሜትር ከይዳ ማለት እዩ። ሞር ካብ 150 ንላዕሊ እንድሕር ተዘዊረን ነዊሕ ከም ተዘወራ እዩ ዝሕሰብ ማለት እዩ። ሆንዳ፣ እዛ ትሪእዋ ዘለኹም ሆንዳ ከዓኒ 2014 ሆንዳ ሲቪክ 119,975 ኪሎ ሜትር ተጓዒዛ ማለት እዩ። 2014 ሆንዳ ዋጋኣ ከዓኒ 11,850 እያ ዋጋኣ ማለት እዩ። ናብዚኣ ንምፃእ እስኪ። እዚኣ ትሪእዋ ዘለኹም ኒሳን፣ እዚኣ ትሪእዋ ዘለኹም ኒሳን መኪና ያ ከም ትኸብር ርዱእ ነይሩ። ምኽንያቱ 2019 እያ ተሰሪሓ፣ 2019 ኒሳን። ካልኣይ ካብ ውሑድ ኪሎ ሜትር እያ ተጓዒዛ፣ 85,101 እያ ተጓዒዛ። 17,600 እዩ ዋጋ። እታ መኪና ግን ከም ትሪእዋ ዘለኹም ካብዘን ክንሪአን ዝፀናሕና እዚኣ ፍልይቲ እያ ማለት እዩ። ካልእ በዚ ትሪእዎ ዘለኹም ዘይረኣናየን ዓይነት መኪና ከዓ ናብዚ ንምፃእ። GMC፣ ቼቨሮሌት ዝተባሃላ ዝተፈላለያ መኪና ከዓ ኣብዚ ኣለዋ፣ ወይ ትራክ ንበለን። ስለዚ ከምዚአን ዓይነት መኪና ከዓ ክንደይ ዋግአን ዝብል ከዓኒ ንርኣዮ ማለት እዩ። ቀዲምና በዚኣ ንጀምር። GMC 2018 እያ ተሰሪሓ፣ ናይ ቀረባ እያ። ስለዚ 2018 ኪሎ ሜትር ዝኸደቶ ግን ብዙሕ እዩ። 207,638 ኪሎ ሜትር እያ ተጓዒዛ። እዚ ነዊሕ ኪሎ ሜትር ተጓዒዛ እያ። ዋጋ 25,000። እዚኣ ሕጂ ኣብ ኣዲስ ኣበባ ክሳብ 5 ሚልዮን እያ ትሽየጥ። ኣርባዕተን ገለመለን 5 ሚልዮን ዩዝድ ኮይኑ ማለት እዩ። ዩዝድ ኮይኑ በዛ ዘላታ ብዝተጓዓዘቶ ኪሎ ሜትር ሓደ ኮይኑ ማለት እዩ። ክሳብ 5 ሚልዮን ትሽየጥ ማለት እዩ። 5 ሚልዮን ከዓ ክሳብ 50,000 ማለት እዩ ዶላር። ስለዚ እቲ ቀንዲ ናይ መምፅኢ እዩ እቲ ሽግር ኣይነው። ምክንያቱ መብዛሕትኡ ካብዚ ወይ ካብ ካልእ ካብ በዓል ጀርመን ዝወስድዎ እንድሕር ኮይኖም ግድን ናይ መርከብ ናይ መምፅኢ ብዙሕ፣ ከምኡውን ታክስ ናይቲ መንግስቲ እውን እሱ እዩ ዘወስኾ ማለት እዩ። ግን ዋጋ ብጣዕሚ ዲፈረንት እዩ፣ ብጣዕሚ ፍልልይ ኣለዎ ማለት እዩ። እዚኣ ከዓ ንሪኣ ዘለና ቼቨሮሌት 2016 ቀረባ እያ። እዚኣ እውን ዝተጓዓዘቶ ኪሎ ሜትር ግን 196,079 ኪሎ ሜትር እያ ተጓዒዛ። 19,999፣ 19,999 ማለት እዩ። ካልእ ኣብዚ ጥቓ ደላ እንታይ ንበላ እዚኣ ኸ ፈልጣን እየ ሽማ። እዛ ትሪእዋ ዘለኹም ግን ገለ ዓይነት መኪና እያ። I don't know፣ ሽማ ዝፈልጣ እስኪ ኮመንት ጸሓፍ። ኣይፈልጣን እየ ሽማ፣ ግን ናይ ኣርማ እንታይ ይበሃል ትርእይዎ ኣለኹም ኣብዚ ቅድሚት ዘሎ ማለት እዩ። ስለዚ እዛ መኪና እዚኣ ኸዓ ክንደይ ተጓዒዛ፣ ክንደይ ዋጋ ዝብል ከዓ ከርእየኩም። ኦኬ፣ እዚኣ መኪና እዚኣ የብላን። ኦኬ፣ ሶ የብላን፣ እዛ መኪና እዚኣ ኣይተጻሕፈትን። እስኪ እዚኣ ኸዓ እታ ዝነኣሰት መኪና ካብ ዝረኣነ፣ ስለዚ እዛ ዝነኣሰት መኪና ኸ ክንደይ ዋጋ ዝብል ንርአ። ኣርባዕተ ጋቢና ኣለዋ። ኦ፣ ንእሽተይ ኣይኮነትን። ያ፣ ኣርባዕተ ጋቢና ኣለዋ። ስለዚ ዋጋኣ ንርኣዮ። ኒሳን እያ። ዋጋ 2009 እያ። ነዊሕ እያ ገይራ፣ 2009፣ 143,890 ኪሎ ሜትር ከዓ ተጓዒዛ። ብጣዕሚ ነዊሕ እውን ከይዳ። 5,999፣ 6,000 በልዎ። ምስቲ ሓደ ክንሪኦ ዝጸናሕና ብጣዕሚ ፍልልይ ኣለዎ መስለኒ። I think ከምኡ እውን ቬትሮ እውን ተሰይሩ ኣሎ መስለኒ። ሶ ብምንታይ ከቢር ኣይተረደአና። ጂፕ እዚኣ ኸዓ ትሪእዎ ኣለኹም። እዚኣ ኸዓ ጂፕ ክንደይ ዋጋ ንርኣያ እስኪ። 6,450 ዋጋ እዚኣ ኸዓ። 2007 ተሰሪሓ፣ ዝኸደቶ ኪሎ ሜትር 202,805 ኪሎ ሜትር ተጓዒዛ። ኦኬ፣ እዚኣ ዓንተቦይ ሽማ ዝጠፍአትና ፎርድ እያ። ጠፊኡ ኣልዮሞ እዮም መስለኒ ፎርድ ዝብል፣ ግን ፎርድ እያ ነይራ። ዋጋ ኣይተጻሕፈሉን። ስለዚ ከም ዝመስል መኪና ናይ ካናዳ ወይ ከዓ ዩዝድ መኪና ከም ዝመስላ። ስለዚ ጋይስ፣ ናይ ሎማዓንቲ ዩዝድ ካር ክንርእየሉ ዝጸናሕና ገዛ እዚ ትርእይዎ ዘለኹም እዩ። ካርፊ እዩ ዝብል ዘሎ። ኣድረሱ ከምኡ እውን ቴሌፎኖም ኣብ ስእሊ ከም ትርእይዎ ዘለኹም ኣሎ። ካብኡ ክትወስዱ ትኽእሉ ኢኹም። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ እንድሕር ኮንኩም ሳብስክራይብ ግበሩ። ኣብ ሰሙን ሓንቲ ግዜ ኣብ ካናዳ ወይ እውን ካብቲ ቅድሚ ሕጂ ክርእዮ ዝጸናሕኩ ዝተፈለዩ ዝበልክዎ ነገራት ከቕርበልኩም እየ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ እንድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።